ትማሊ ሓደ ዘረባ ተዛሪበኩም ነይረ። ኣብ ትግራይ ከባቢ ጸለምቲ ውግእ ከም ዝተጀመረ እየ ሓቢረ ነይረ ማለት እዩ። ብዛዕባ እቲ ቪድዮ ንሱ ሓደ ወሳኒ ዝኾነ ሎማዓንቲ ሓደ መረዳእታ ኣሎ። ሰልጠነ ግርማይ ትፈልጥዎ ኢኹም። ሓውና ሰልጠነ ግርማይ ኩሉ ሰብ ዝፈትዎን ዘኽብሮን ሰብ እዩ። ሓደ ንዕኡ ዘይኽብር ንዕኡ ዘይፈቱ ሰብ ይርጋለም ዝተባህለ ኣብ ትግራይ ዘሎ ሓውና ድማ ካሊእ ሓው ማለት እዩ። እንተኾነ ግን ገባር ሕማቕ ዝኾነ ሰብ ኣዝዩ ብጣዕሚ ከቢድ ቃል ተዛሪቡ ኣሎ። ሰልጠነ ከዓ በዚ ጉዳይ እዚ ከሲስዎ ኣሎ። እንታይ ኢሉ ተዛሪቡ፣ እንታይ ኢሉ ከ ሰልጠነ ከሲስዎ ዝብል ክትሰምዑ ኢኹም። ሚሊ ሓውና ትፈልጥዎ ኢኹም ምሽ? ቅልል ብዝበለ ፕሮግራም ክንጅምር ሲ ሚሊ ሓውና ኣብ ቤተሰቡ ዘጋጠሞ ሞት ወላዲቱ ምስኡ ተሓሒዙ ዝተዛረቦ ሰባት ንብዙሓት ሰባት ከዓ ከም ኣለርት ኮይንዎም ኣሎ ወይ ከዓ ከም ደወል ኮይንዎም ኣሎ። ከምዚ ዓይነት ጉዳይ ክንሰምዕ ከለና እንታይ ክንገብር ከም ዘለና ዝብል ብዙሓት ወግዕታት ተዛሪቦም ኣለዉ። ብራኸ ሾው መድህን ገብረስላሴ ዝሓተተቶ ሕቶ ኣሎ። ንሱ ከዓ እንታይ እዩ ዝብል፣ ማእኸላይ መንግስቲ ወይ ከዓ መንግስቲ ፌደራል ኣብ ትግራይ ውግእ ጀሚሩ እዩ ምባል ብፍሉይ ይከኣል ዶ ኢላ ንዝሓተተቶ ሓውና ማለት እዩ ዝመለሶ መልሲ ኣሎ። ኣብዚ ናይ ሎማዓንቲ ቪድዮ ኩሎም ከምዚ ዝኣመሰሉ ወግዕታት ኣለዉ። ብዙሓት ብዙሓት ወግዕታት እዮም ዘለውና ማለት እዩ። ነቲ ቻነል እዚ ሓደሽቲ እንድሕር ደኣ ኮይንኩም ንስኻትኩም ከምዞም ኣሕዋትኩም ከም ኩሎም ሳብስክራይብ እናግበርኩም ነቲ ቻናል ናብ ካልኦት ክተባፅሕዎ ብክብሪ ይዕድመኩም ማለት እዩ። እንድሕር ደኣ ነባራት ኮይንኩም ድማ ሃናፃይ ርእይቶኹም ክትፅሕፉለይ ይላቦ። ሶ ብዙሓት ሰባት እንታይ እዮም ኢሎምኒ፣ ድምፅኻ ይቆራረፅ ኣሎ። ብጣዕሚ ትኽክለኛ ዝኾነ ሓሳብ እዩ። ብጣዕሚ ደስ ዝብል ርእይቶ እዩ። ኣስገዶም ደስታ ሓወይ ዝሃበኒ ርእይቶ እዩ ተመሳሳሊ። ተኽላይ ሃይለ ላይክ ላይክ ገይርዎ ኣሎ። ብዙሓት ሰባት እዮም። ሽደን ጅግና ከመይ ኣለኻ? ተቕርቦ መደብ ብጣዕሚ ደስ ዝብል ኣቀራርባ እዩ። ሓደ ነገር ግን ኣሎ፣ ሻዕብያ ህወሓት ኣጥፊእኻ ብሓደ ምንባር ይከኣል እዩ ኢሉ ኣሎ ቢንያም ሃይለ። እዚ ከዓ መማረፂ ሓሳብ እየ ንዓኻ ዝነግረካ ዘለኹ ይብለኒ ኣሎ። ሓራይ ተስፋ ኣዱ ኩሉ እንታይ ደኣ ሎሚ እዛ ማይክሮፎንካ ቁርፅ ቁርፅ ኢላ ኣንታ ጥዑም ድምፂ ሽደን ወደይ ኢሉኒ ኣሎ ማለት እዩ። ኢላትኒ ኣላ ወይ ከዓ ኢሉኒ ኣሎ ተስፋ ኣደ ኩሉ ተስፋ እያ ማለት እዩ። ስለዚ ኣደ ኩሉ በዶ ስለ ዝበለት ይቐንየለይ። ብጣዕሚ ብጣዕሚ ፊክስ ንክገብራ ፈቲነ ኣለኹ ሎማዓንቲ። ሞር እቲ ድምፂ እንታይ ከም ምዃኑ ክትሰምዕዎ ኢኹም ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። እዛ ቪድዮ እዛ ቀዳመይቲ ቪድዮ ንሪኣ ማለት እዩ። ሓንቲ ሓፍትና ሓደ ነገር ገጢምዋ፣ ንሱ ከዓ እንታይ እዩ ቪድዮ ሒዙላ ዓርሳ ኣጥፊኣ ዝብል ጉዳይ እዩ። ብጣዕሚ ኣዝዩ ዝሕዝን ዝሕዝን እዩ። መንግስተ ሰማያት የውርሳ። ከምዚ ዓይነት ነገር ከይትገብሩ ብዙሕ እየ ዝዛረብ። እስከ ንስማዓዮ። ሰላም ሰላም ኣሕዋተይ፣ ከመይ ኣለኹም? ሎማዓንቲ ሒዘልኩም መፅአ እኒኣኹ። ብጣዕሚ ኣሕዚናትኒ እዛ ቆልዓ። እዛ ቆልዓ እዚኣ ምስ ረኣኽዋስ ኣካውንት ኣባ ሼር ግበሩለይ ኢለ ሼር ገይሮምለይ ሲ ርኢ ተበልክዋ 11,500 ብር ለብርሽ ጫሕማይ ክሕከም ከሎ ግዜ ገንዘብ ክዋፀሉ ከሎ ግዜ ሓጊዛቶስ ኣብኡ ኣዕሊልናስ የቐንየለይ ኢለያ ገለስ ምስ ረኣኽዋስ ገይረሊ ሰንበድኩና። ብጣዕሚ ጥዕይቲ ቆልዓ እያ ካብዛ ምድሪ ተፈልያትና። ስዑዲ ዓረብ ትነብራ ኣሕዋትኩም ብዙሓት ኣለዋ፣ ፀገመን ተረድኡለን፣ ቼክ ግበርወን፣ ደገአን ውሽጠን ፈትሽወን እና ብጣዕሚ እየ ሓዚነ። ብጣዕሚ ናብ መወዳእታ እያ ኣሕዚናትኒ። ኣነ ከምዚ ኣደይ ከላ ሕቱም ጫማ ጅንስ ዝኽደን ከም ዘይነበርኩ፣ ኣውደ ዓመት ኣውደ ዓመት ኣነ ግን ሽዑ ጫማይ ተቐይዱ ከሎ ኣልሒመዮ ሓውርሲነ ልሒመ ክኸይድ ነይረ። ትፈልጥ? ሰላ ዓርከይ ብኸምዚ እየ ኸዓ ኣነ፣ ሰብ ንምንታይ ንሓትናኻ ይትሕግዛ ንምንታይ ኣነ ተጨኪነ ጨካን እየ ሸላ ሓወይ። ጠሊሞምኒ ምሽ ቁልዕ ኢለ ይሪኦም ነገር ሪኦም ንዓይ ዘመደይ ኣይኮነን ሓወይ። ንዓይ ኣሃዱ ወተሃደራት ዒብዮምኒ ንዓይ ትፈልጥ ኣሃዱ ደይ ኣሃዱ እንዳደይ እሞ ኣሕወ። እዚ ሚሊ ዝበሃል ሓውናስ ምስ ሸላ እንዳዛረበ ከሎስ ሓንቲ ሓፍትና እታ ቪድዮ ሸር ኢላትለይ ማለት እዩ። ርእየዮ ልበይ ተሴረ ከም ኩሉ ሰብ ንብዓት መፂኒ ምስ ረኣኽዋ። ግን መጀመርታ መጀመርታ ንዑ እንታይ ክብሎ ድደሊ፣ ኣጆኻ ዝሓወይ ሓሊፍካዮ ኢኻ ሰጊርካዮ ኢኻ። እግዚኣብሔር ከዓ ትበልዖ እንጀራ ኣቐሚጥልካ ኣሎ። ጥራይ እስኻ ትሕሉፍ ክሓልከካ ዕድል ኣይትሃቦ። እዚ ረኺብካዮ ዘለኻ ዕድል ተጠቒምካ ንነብስኻ ሕውያ ሽኮሪና ክብለካ እየ ዝደሊ። ነቲ ፓብሊክ ግን ከምዚ ዓይነት ቪድዮ ክንርኢ ከለና ደንጊፅና በኺና እንዲና ስቕ ንብል። ከምዚ ነገር ከጋጥም ከሎ ወፂኡ ክነገር ከሎ እንታይ ኢና ክንገብር ዝግባኣና? ከባቢና ክንፍትሽ እዩ ዝግባኣና። ኣፍ ናህና ስድራ ቤት ኣሎ ድዩ ቆልዓ ኣዲኡ ዝሞተቶ ኣቦኡ ዝሞተቶ ወይ ስውኡ ክኸውን ይኽእል ዘኽታም ክኸውን ይኽእል ከምዚ ፐርማነንት ገዛ ዝቕመጠሉ ዘይብሉ እንዳኸስቶ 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 ክብል ተሪኢኻዮ ንሕና በዚ ንሪኦ ዘለና በዚ ኣሕዋትና ድልጉስልና ዘለዉ እሶም ዘሕለፍዎ ንዓና ክነግሩና ከለዉ መዘናግዒ ኣይኮነን። ኣምላኽ ስእሉ ንሓደ ሰብ ብሳክት ኣይሕልፎን እዩ። ብሓደ ነገር ክሕልፎ ከሎ ፅባሕ ንጎ ኣፍ ክኸውን ነቶም ኣፍ ዘይብሎም ስለ ዝደልዩ ኢለ እየ ዝኣምን። ንሕና ከዓ ከም ፓብሊክ ንፈትሽ ውሽጥና፣ ኣለዉ ድዮም ዘኽታማት ኣብ ቤተሰብና? መን ይሕዞም ኣሎ? መን ይሕልዎም ኣሎ? እንታይ ክንገብር ንኽእል? እንታይ ከ ክንሕግዝ ንኽእል? ንእሽቶኻ ከለኻ ዘጋጥመካ ሽግርን መከራን ሽዑ ኣብ ሰርቫይቨል ስለ ዘለኻ ትነብሮ ኢኻ። ምስ ዓበኻ ግን ሓሊኹ ክሕዘካ ክእል እዩ። ሓራይ፣ እዚ ዝተዛረበቶ ሓፍትና ዳህላክሲ ብጣዕሚ ኣዝዩ ዝገርም ፍልይ ዝበለ ነገር እዩ ማለት እዩ። ብዙሓት ሰባት ብደንቢ ዘየቕልብሉ ወይ ከዓ ዘየስተውዕልሉ ጉዳይ ኮይኑ፣ ዘጋጥም ከዓ ኣብ ብዙሓት ሰባት ብተፈለየ መልክዑስ ዘጋጥም ጉዳይ እዩ ማለት እዩ። ኣነ እውን ከምኡ የጋጥመኒ ስለ ዝፀንሐ ካብ ንእሽትለይ ጀሚረ ከምቲ ሚሊ ዝበሎ ኣጋጣሚ ኣብ ከባቢ 7 ዓመተይ ገለ፣ ምስ ኣደይ ስለ ዝተፈላለኹ ሞር እቲ ሚሊ ዝዛረቦ ዘሎ ነገር ይርድአኒ ኣሎ እዩ። ይርድአኒ ኣሎ ክብለኩም ከለኹ ሲ እቲ ፊሊንግታት ሲ ይስምዐኒ ኣሎ። እንተኾነ ሓደ ነገር ኣሎ። ሞት ኣዶ ከቢድ ነገር እዩ። ብጣዕሚ ከቢድ ነገር እዩ። ቅልል ኣቢሉ ዝረአ ኣይኮነን። ምስ ዓበኻ ኩሉ ዘይመውት ሰብ የለን። ኦፍ ኮርስ ይመውት እዩ። ትር ምስ በልካ ንእሽትለ እግሪ ምስ ረገጽካ ወለድኻ ተፈልዮምካ ኣብቲ ሽዑ እዋን ሞር ዲፐንደንት ኣይኮንካ ናብኣቶም ወይ ኣብ ኣቦኻ ወይ ኣብ ኣዴኻ ኣይኮንካን ዘለኻ፣ ዓርስኻ ክኢልካ ወፂኻ ኢኻ። ምናልባት ቅልል ዝበለ ህይወት ክኸውን ይኽእል እዩ። እንድሕር ደኣ እንተይ ዓበኻ ብህፃንነትካ እንተነይሩ ግን ከምዚ እንታይ እዩ ዝበሃል፣ ከምዚ ተኽሊ ንእሽትለይ ዝኾነ እዋን ዝናብ ዘኒብዎ ዳሕራይ እንዳደረቐ ዝኸይድ ከምኡ ኢኻ እንዳሓር እንዳተመለስካ ኢኻ ትኸይድ። ጠንካራ ትኸውን ኢኻ ክትዓቢ ከለኻ ንህይወት፣ ንኽትብድሆ ፈተነ ትገብር ኢኻ። ምኽንያቱ መማረፂኻ ብጣዕሚ ውሑዳት እንዳኾኑ እንዳፀበቡ ኣማራፂ ዘየብሉ ሰብ እንዳኾንካ ገለ ስለ ትኸይድ ኣብቲ ንእስነትካ ፍርሒ ገለ ዝበሃል ነገራት ንኽትስዕር ትፍትን ኢኻ። እንተኾነ ግን ብጣዕሚ ኣዝዩ ሓረግ እዩ ማለት እዩ። ዝተፈላለየ ሰዓታት፣ ብዙሓት ተጓንፎታት እዮም ዝገጥሙኻ። ካብ ገዛ ምውፃእ ዝበሃል ነገር ኣሎ። ካብ መጀመርያ መዓልቲ ጀሚርካ ኢኻ ካብ ገዛኻ ትወፅእ። ሶ ናብራ ገለ ዝበሃል ነገር ክትመርሕ ኢኻ። ሽዑ ጀሚርካ ሓላፍነት ዝበሃል ነገር ኣሎ ክትወስድ ኢኻ። ብዛዕባ ሓደ ሰብ ከመይ ኢሉ ዓብዩ፣ ከመይ ኢሉ ኩዕሶ ተፃዊቱ፣ እንታይ ዓይነት ግዜ ሕሊፉ፣ ገለገለ ዝብሎ ኣይኮኑ ሽዑ ዝረኣዩኻ። ከመይ ጌርካ ሰርቫይቭ ትገብር፣ ከመይ ጌርካ ህይወት ይምራሕ፣ እንታይ በሊዕኻ ንፅባሕ ይሕደርዎ ዝብል ሓሲብኩሞ ካብ ብቆልዕነትካ እዚ ነገር እዚ እንዳሓሰብካዮ ማለት እውን ካብ መጀመርያ ጀሚሩ እዚ ርእስኻ ኮት እናበለካ እንድሕር ዓብዩ ኣዝዩ ብጣዕሚ ሓደገኛ ዝበሃል ነገር እዩ። ብርግፅ እውን ቀሊል ትራውማ ኣይኮነን ኣብ ርእስኻ ዝገድፍ። ኣጆኻ ሚሊ እየ ዝብለካ ማለት እዩ። ከምኡ ተመሳሳሊ ኣተዓባብያ እዩ ኩሉ ሰብ ዝዓቢ። ብዙሕ ኣይተድህበሉ፣ ንድሓር ኣይትመለስ። ድሓር ይሓልከካ እምበር ንቕድሚት ኣየሰጉመካን። ኤርትራውያን ስደተኛታት ኣብ ኡጋንዳ ወረቐት ናይ ስደተኛ ንምሓዝ ከምዚኦም ዝጓየዩ ዘለዉ። ሕጂ ኣብ ላዕላይ ክልተ ተፃረርቲ ሓሳባት እዮም ዘለዉ። እዚ ኣብ ላዕሊ ዘሎ ሓውና፣ እዚ ህዝቢ እዚ እኮ ምንም፣ ዝኾነ ይኹን ነገር ሓቲትናዮ ዝሃበና እዩ ዝብልን፣ እቲ ኣብ ታሕቲ ከዓ ንሶም ሓቲቶሞ ኩሉ ሂብዎም፣ ንሱ ሓቲትዎም ግን ምንም ዘይሃብዎ እዩ እቲ ዘረባ። እኮ ነዚ ህዝቢ መብፅዓ ኣቲና ኣሎ ኮይና። እዚ ህዝቢ እኮ ኣብ እዋን ቃልሲ ዋላ ሓንቲ ነገር ኣይሓተናን እዩ ነይሩ። ንሕና ግን ኩሉ ንሓቶ። ውላድካ ኣምፅኣዮ ንብሎ፣ የምፅእ። መርዓት ካብ ንእዲ ውፃእያ ኢልናዮ፣ ኣውፅእዋ። መርዓት ትወፅእ። ክቡር እዩ ሕብረተሰብና፣ መርዓዊ ክቡር እዩ። እቲ ሕብረተሰብ ግን ሓራይ ኢሉ። ገንዘብ ኣምፅእ፣ ሓራይ። ገመል ኣምፅእ፣ ሓራይ። ኣድጊ ኣምፅእ፣ ሓራይ። ስለምንታይ ኢኹም ኢሉና? ኩሉ ኣምፅእ ኢልናዮ ኣምፂኡ፣ ግን ኣብ መወዳእታ ንሕና ከዲዕናዮ እያ እታ ዘረባ ኮይንዋ። እዚ ክድዓት ከዓ ቀሊል ነገር ኣይኮነን። እቲ ፕሮሚስ ዝተኣተወሉ ነገር ኣብቲ ቃልሲ እዋን እንተሎ ዳሕራይ ከም ዝኸድዑ፣ ካብቶም ተጣዒሶም ዝዛረቡ ሓደ ሰባት እዩ ይዛረብ ዘሎ ማለት እዩ። 1800 ሰባት ናብ ሊብያ ዝወሰዱ ሰባት እዮም እዚኦም። ትሪኦም ኣለኹም፣ 1800 ሰባት። ናይ 1800 ሰባት ህይወት እዩ ኣብዚኦም ዘሎ። ተታሒዞም እዮም ዘለዉ። እስኪ ንስማዓዮ። እዞም ኣብ ላዕሊ ትሪእዎም ዘለኹም ሰባት ልዕሊ 1800 ዜጋታት ካብ ኢትዮጵያ ናብ ሊብያ ኣሰጋጊርኩም ተባሂሎም ፌደራል ፖሊስ ኢትዮጵያ ኣብ ኣዲስ ኣበባ ኣብ ትሕቲ ቁፅፅር ኣእትይዎም ኣሎ። ብጣዕሚ ደስ ይብል። ትፈልጥዎም ተኾንኩም ኩሎም ረኣይዎም ማለት እዩ። ኩሎም ትሪእዎም ትኽእሉ ኢኹም። እቲ ብጣዕሚ ደስ ዝበለኒ ነገር ስለ ዝተተሓዙ እዩ። ካብኡ እቲ ብጣዕሚ ዘሕዘነኒ ነገር እንተኾነ፣ ካብ ቤተሰብ 2.16 ሚልዮን ዝኣክል ዝተቐበሉ እንትኾኑ፣ ካብዞም ሰባት እዚኣቶም ድማ ክልተ ሰባት ብህይወት፣ ማለት ህይወቶም ዝሓለፈ እንትኸውን፣ ልዕሊ 15 ዝኾኑ ሰባት ግን ክሳብ ሕጂ ደሃዮም የለውን። እዚ ከዓ ኣዝዩ ልቢ ዝሰብር ማለት እዩ። እዚዋ ምክንያቱ ካብቶም ዝለኣኽዎም ንወፃእ ኣቢሎም ወይ ንገለገለ ኢሎም ንሊብያ ኢሎም ዓዲ ክትረኽቡ ኢኹም ገለ እናበሉ ዘዕሸውዎም ወይ ከዓ ዝሸወድዎም ህዝብታት እቶም ዝብልኹም ዘለዉ ከዓ እቶም ካልኦት ማለት እዩ ሞር ኣብ ሓደጋ ከም ዝወደቁን ዝሞቱ እውን ብሂወት ዘየለዉ ሰባት ከም ዘለውን ድሃዮም ዘይተፈልጡ ሰባት እውን ከም ዘየለዉ እዩ ዝሕብረልና ዘሎ ማለት እዩ። ዝሓውና ብጣዕሚ ዝሕዝን ከብድኻ ዝበልዕ ነገር እዩ። ሞር ብጣዕሚ ከምዚ ዓይነት ነገር ዝሰርሑ ሰባት ኣለዉ እዮም ኣብ ምስግጋር። ካብኣቶም ኣብዚ ኣሎ ሓደ ወሽላኽ ዝኾነ ሰብ ብጣዕሚ ኣነ ተገሪመ እየ። እወታ ትግራይ እታ ፅምዶ ገለ ትበሃል ነበረት ጉዳይ ብዙሓት ሰባት ሕጂ ፅምዶ እኮ ነብሲ ንምድሓን እያ ሂወት ንምትራፍ እያ ገለገለ ትብል ነበርኩም። ተድሕኖ ነብሲ የላ፣ ተትርፎ ነብሲ የላ። ከምዚኦም ዝኣመሰሉ ብደም ደቂ ሰባት ክፃወቱ ዝኽእሉ ሰባት ንምምፃእ እያ ነይራ እታ ዕላማ። እዚ እንታይ ይብል? ብቕልጡፍ ብሕጊ ክሕተት ኣለዎ። ዘመን ገብረ መድህን እውን ውቅያኖስ ጉዕሽ እውን ታግ ገይሮም ኣለዉ እቲ ዘረባ። እንታይ እዩ መሲልኩም? ሰብ እዚ ትፈልጥዎ ኢኹም ሓቀይ ዶ? ንርኣዮ። ብጣዕሚ ዝገርም ነገር ክትርኢ ኢኹም ማለት እዩ። እዚ ትሪእዎ ዘለኹም ዘመን ገብረ መድህን ናብ ሌተናል ጀነራል ፍስሓ ኪዳኑ ሓላፊ ቢሮ ሰላምን ፀጥታን ትግራይ፣ ናብ ብርጋዴር ጀነራል ገብረ ዲላ ኮሚሽነር ኮሚሽን ፖሊስ ትግራይ፣ ናብ ኩልኹም ዝምልከተኩም ናይ ትግራይ ናይ ፀጥታ ኣካላት እዩ ዝምልከት እዩ ዝብል። እዚ ኣብ ምስሊ እትሪእዎ ዘለኹም ወዲ ኣብ ሚድያ ቀሪቡ ኣብ መቐለ ሰብ ክቐትል ሓሲቡ ከም ዝፈሸሎ ብገዛእ ባዕሉ መስኪሩ ኣሎ እሞ ብሕጊ ክሕተተልና ንፍልጥ ኣለና። እዚ ወዲ ንሰልጠነ ዝተባሃለ ሓደ ውልቀ ሰብ ኣይኮነን ክቐትሎ ፈቲኑ። ኣብ ትግራይ ሰብ ጋርድ እንድሕር ዘይብሉ ኮይኑ ብቐሊል ክቕተል ከም ዝኽእል እዩ መስኪሩ። እዚ ወዲ ንመንግስቲ ትግራይ እዩ ኣዋሪዱ። ንፖሊስ ትግራይ እዩ ንዒቑ። ንቢሮ ሰላምን ፀጥታን ትግራይ፣ ናይ ትግራይ ናይ ፀጥታን ድሕነትን ኣካላት እዩ ጥራሕ ዝባኖም ኣውፂእዎም። ሓደ ደጋፊ ሻዕብያ ኣብ መቐለ ሰብ ክቐትል ወዲኤ ኣምሊጡለይ ኢሉ ተጠሊዑ ተዛሪቡ። ብድሕሪ እዚ ሓለፍቲ ፀጥታ ትግራይ ደው ኢልኩም ክትከዱ ኢኹም። እዚ ወዲ ብሕጊ ተታሒዙ ኣብ ፍርዲ ቀሪቡ ዝግብኦ ቅፅዓት እንተዘይተዋሂቡ ፖሊስ ኮሚሽን ትግራይ፣ ቢሮ ሰላምን ፀጥታን ብሂወት ኣለና ከይትብሉ እዩ ዝብል። እዚ ትሪእዎ ዘለኹም ሰብ እዚ እዩ ኩለይ ተዛሪቦ ዘሎ፣ ስምዕዎ ኢኹም። ብጣዕሚ ዝገርም እዩ ማለት እዩ። ብጣዕሚ ፍልይ ዝበለ ዘረባ እዩ ተዛሪቡ ከዓ። እዚ ትሪእዎ ዘለኹም ሓውና ይርጋኣለም እዩ ዝበሃል። ኣብ ትግራይ እዩ ዝነብር። ሰልጠነ ግርማይ ናብ ትግራይ ኣብ ዝመፀሉ ሰዓት ዝተፀገሙ ኣሕዋትና ኣብ ዝረድአሉ ዝነበረ ሰዓት ማለት እዩ። እዚ ሓውና ክቐትሎ ደልዩ ከም ዘይሰለጦ እዩ ዝዛረብ ዘሎ። ሕፅር ብዝበለ ገበነኛ ምዃኑ፣ ኣብ ትግራይ ኩሎም ዝግበሩ ገበናት ወይ ከዓ ዝተፈላለዩ ናይ ሰብ ቅትለት፣ ናይ ሰብ ጭውያ ኢድ ከም ዘለዎ እዩ ዝዛረብ ዘሎ ብተዘዋዋሪ ማለት እዩ። ስለዚ እዚ ሰብ እዚ ኣብ ትግራይ ብነፃነት ወይ ከዓ ደረቱ ነፊሑ ቀታሊ ምዃኑ እናተዛረበ ከሎ መንግስቲ ትግራይ ነዚ ሰብ እዚ ምንም ዓይነት ስጉምቲ ተዘይወሲድሉ ብጣዕሚ እዩ ዝሓዝን ማለት እዩ። እወ፣ ጥንስቲ ሰበይቱ ዝጠለመ ጨካን ከዳዕ እዮም ኢሎሞ ብዙሓቶም። ንሱ ጥራሕ ኣይኮነን እግርም ዝብለኒ ዘሎ፣ በቃ ንእሽትለይ እዮም ሊጥለይ እዩ ዝብል። ከምዚ ደም ዝጠመየ ወይ ከዓ ደም ዝፀምአ ሰይጣን እዩ ኣዘራረብኡ። ብጣዕሚ ኣዝዩ ሓደገኛ ሰብ እዩ ናይ ብሓቂ። ብጣዕሚ እየ ተገሪመ ከምዚ ዝበለ እከይ ዘለዎም ዓይነታት ሰባት ምህላዎም ኣይፈልጥን። ሰልጠነ እንኳዕ ፈጣሪ ኣውፅኦ ብሓፂሩ። ንሰልጠነ ሕጂ ረዲእዎ እዩ ኣምላኽ እምበር ሰብዚ ከምቲ ዝሕነየሉ ዘሎ ስምዕዎ። ተደልዮም 10 ዓመት እሰርዋ፣ ተደልዮም 30 ዓመት እሰርዋ። መንግስቲ ኤርትራ ናቱ ሕግን ኣካይዳን ኣለዎ። ብልፅቲ ሰበይተይ ወይ ፍልይቲ ይኮነትን በዓልቲ ቤተይ። ንስክላ እኮ ይወፅዋ ሰልጠነ ኣብ ትግራይ መፂ ከሎ እኳ ኣብ ምንታይ ጎሪሒለይ ሰለስተ ጋርዲ ገይሩ እዩ ዝኸይድ ነይሩ። ሰለስተ ጋርዲ ዕጡቓት ገይሩ እዩ ዝኸይድ ነይሩ። እምበር ተወዲኡሉ እዩ ነይሩ። ሰለስተ ጋርዲ ብዕጡቓት ገይሩ እዩ ዝኸድ ነይሩ እምበር ተወዲኡሉ እዩ ነይሩ እምበር ወዲኡሉ እዩ ዝብል። ተወዲኡሉ እዩ ነይሩ። 300 ድዩ ገለ ከፍሎም ንመዓልቲ ንሓደ ሰብ። 300 ዶላር? እንታይ ደኣ? ዋ። እዚ ማይጨው ክኸይድ ከሎ ገለ ገለ፣ ተሓዝ ተወዲኡሉ እዩ ነይሩ፣ ተወዲኡሉ። ሓመዱስ ኣብዚኣ እያ ነይራ፣ ተወዲኣትሉ እያ ነይራ። እግዚኣብሄር ግን ኣይፈጸማን፣ ኣይፈጸማን። ኣብ ኣፍንጫ እየ ዘለኹ፣ እዛ ኩላ ምንቅስቃስ ክገርመካ። ኣብ ኣፍንጫ እየ ንቀሳቀስ ነይረ። እዚኣ ከምዚኣ ገይራ ትጣዓሰኒ የላን። እምበር ተወዲኡሉ ነይሩ። ተወዲኣትሉ እያ ነይራ። ግን እግዚኣብሄር ዶ ይወድኣ ኣይወደእታን እምበረይ? ደሓን፣ ርሑቕ ኣይኮነን። በትን በትን ክንራኸብ ኢና። ስምዒት ሓዊስና ንዛረብ ከይንህሉ እምበር ተወዲኣትሉ እያ ነይራ። ሸዓ የምሊጥለይ። ተወዲኣትሉ እያ ነይራ። ተወዲኣትሉ። እንታይ ከመይ ዝኣምሰለ ርኹስ ምዃኑ ረእይዎ። ካብ ናቱ ዘረባ እየ ዘስማዓኩም ዘለኹ። ኣነ ምንም ዘቀናበርኩ ዝወሰኽኩሉ ነገር ባይዘወይ የለን። ተወዲኣትሉ እያ ነይራ። ግን ኣምላኽ ኣይበሎን ኣምሊጣትለ ኢልዎ። ኣምላኽ ደኣ እንታይ ክብሎ? ኣምላኽ ማለት ንስኻ ንኽትቀትል ኢኻ ኣምላኽ ዘይበሎ ትብል ዘለኻ። ኣምላኽስ ከኣ ናትካ መቕተልትስ ከም ፕሮግራም ሒዙ ክብሎ። ንሱ እኮ ክንደይ ሰባት ዝሓገዘ፣ ኣብ ክንደይ ሰባት፣ ኣብ ደቂ ዘኻትም ጎኒ ጠጠው ዝበለ፣ ለፊዑ ሰሪሑ ትርእዮ ኣለኻ ዶ? ሕጂ ኣብ ሰዓት እዚ ሲ ዝኾነ ነገር ኣዙር ተዘብል ወይ ንየማን ወይ ንጸጋም ብዙሕ ነገር ኢኻ ትርኢ። ተረዲእካ? ብዙሓት ናይ ህይወት ማሕለኻታት ምርኣኻ ክብለካ ይደሊ። እንታይ እሞ ክብለካ እየ? ብሓጺሩ ሲ ሕጅስ ኣዙር እንድሕር ኣቢለዮስ በዚ መብራህቲ ኣለዉ። ጽናሕ ከዙረሉ እምበር ብስሩ እዚ ኣይኣምንን እዩ። ትርኢ ኣለኻ ዲኻ ህይወት ክንደይ ሃለኽለኽ ከም ዘለዎ፣ ክንደይ ናይ ስራሕን ናይ ዝተፈላለዩ ነገራት እናገበረ ነቲ ገንዘብ ከም ዝረኽቦ ስኢሉ ኮፍ ኢሉ ዝኣርዮ ዝሽምጥጦ መሲሉ ከይስምዐካ ከይከውን። ሶ ከምዚ ገይሩ እናምፀአ ኮፍ ኢሉ ኣብ ስራሕ እንዳወዓለ እናለፍዐ ክሳብ ዝርህፅ ዓይኑ ክሳብ ዝጠፍእ ተጨቢጡ ኮፍ ኢሉ ውዒሉ እዩ ነዚ ህዝቢ ሓጊዝዎ ሰልጠነ ግርማይ። ስቕ ኢሉ ካብ ባዶ ኣምፂኡ ወይ ከም ማይ ቅድሕ ቅድሕ ኣቢሉ ዝኾነ ቅርሺ ኣይኮነን ነዚ ህዝቢ ሂብዎ። ሶ ንስኻ እንታይ ኢኻ ትብል ዘለኻ? ብኻሊእ ኣበሃህላ ነቲ ዝሕግዝ ዝነበረ ሰብ ስለ ዘይቀተልክዎ ብጣዕሚ፣ ብጣዕሚ እዩ ዘጣዕሰኒ። ብጣዕሚ እዩ ዝናደድ። ድምፂ ስምዒታዊ ክኾን ከይሉ ኢልካ። እንኳዕ ተሰማዕካ፣ እንኳዕ ስምዒታዊ ኮንካ፣ እንኳዕ ኣውፃኻዮ እቲ ምስጢርካ፣ እቲ ዋና ገበንካ። ንበዚ ሕጂ እውን ብዙሓት ሰባት ክትመፁ ከለኹም ጥንቃቐ ክትገብሩ ከም ዘለኩም እዩ ዝሕብር ዘሎ እዚ ወዲ ባይዘወይ። ኣምላኽ ቀፂሉ፣ ካብ ኣምላኽ ቀፂሉ ጥንቃቐ እውን ወሳኒ ስለ ዝኾነ፣ እዚ ሰብ እዚ ግን ብቕልጡፍ ኣብ ቀይዲ ሕጊ ክውዕል ክኽእል ኣለዎ። እዚ ኣብ ሕጊ ክውዕል ዘለዎ፣ ካሊእ ሰብ ኣይውዕልን። ኣምላኽ ምስክረይ። ግን እንድዒ ኣምላኽ ጽናሕ ኢልዎ፣ በቃ ጽናሕ ኢልዎ። እምበረይ ተወዲኣትሉ እያ ነይራ። ተወዲኣትሉ እያ ነይራ። እዚ ሰብ እዚ ኣብ ልዕለይ ወጢንዎ ዝነበረ ናይ ቅትለት ፈተነ ከም ዝፈሸሎ፣ ግን ከኣ ኩሉ ወጢንዎ ከም ዝነበረ ብቓሉ ሰሚዕኩሞ ኣለኹም ኢኹም ማለት እዩ። ተጋሩ ኣብዚ ብሕጋዊ ዝኾነ መስርሕ ኩሉ ክትተሓጋገዙና፣ ውክልና እውን ክትገብሩና፣ ንኻልእ ካልእ እውን እቶም ክትረኽቡና ዝግባእኩም ኣብ መቐለ ዘለኹም ክትረኽቡና ማለት እዩ። እቶም ክንረኽበኩም ንኽእል ክንረኽበኩም ድና ኣነ ቮለንታርሊ ክትሓጋገዘካ እየ፣ ወኪል ክኾነካ እየ ትብሉ ሰባት ግን ሓደራኹም በዚ ኣብ ታሕቲ ትሪኦ ኣለኹም ቁፅሪ ቴሌፎን ኮንታክት ግብሩ። ብክልቲኡ ጉዳይ ሌጋል ኢቭን ዘ ረስት እመነኒ እየ ዝብለካ ዘለኹ። ንዓይ ትግራይ ዓደይ እዩ። ትግራይ ንዓይ ካባኻ ንላዕሊ ዓደይ እያ። ህዝቢ ትግራይ ካባኻ ንላዕሊ ንዓይ ህዝበይ እዩ። ብሕጊ መጀመርያ ኦል ዘ ወይ ክኸደካ እዩ። እዞም ዓሌታውያን እወ፣ ብሕጊ ክየድ ክኽእል ኣለዎ ብደንቢ ገይሩ ማለት እዩ። ፍናን ገብረትንሳኤ ምስ ሰልጠነን በየነ ገረዝግሄርን እናተጻረፉ ሴፍን ጎዞሞን እዩ ዝፈልየና ዝብል መድረኽ ዝበጽሕ እዩ ዝመስል። እዚ በቃ ብጣዕሚ ዝሕዝን ነገር እዩ። ይጻረፉ ኮፍ ኢሉ እዩ ዝሰምዖም። ሶ ፍናን ንባዕሉ እንታይ እዩ ዝገብር ዘሎ? ኮፍ ኢሉ የጻርፍ እንድዩ። ከም በዓል እዚ ሰልጠነ፣ ወዲ ኣድጊ፣ ኩሎም እዚኦም በዓል ውፉይ ገለመለ ዝበሃሉ ምሽ ኣለዉ፣ እዞም ናይ ዓሌታውያን ጉጅለ። ኣነ ግርም ካብ ዝብለኒ ነገር ሲ ኣቦኡ ንሰልጠነ ግርማይ ማለት እዩ። ኣቦኡ ንሰልጠነ ግርማይ ቀሺ ግርማይ እዮም ዝበሃሉ። ከመይ ዝኣመሰሉ ወረጃ ቀሺ ምዃኖም ብዙሕ ሰብ ተዛሪቡ። ብጣዕሚ ኣቦኡ ንመምህር በየነ ገረዝግሄር ከዓ ስዉእ ፍሉይ ጅግና ተጋዳላይ ምዃኑ ተዘሪቡ። መምህር በየነ ባዕሉ ጅግና እዩ፣ ሰልጠነ ባዕሉ ጅግና እዩ። ኣቦኣቶም ደቂ ወለዶም ጀጋኑ እዮም። ጆን ብላክ ጅግና እዩ፣ ዋዜማ ጅግና እዩ፣ ዓወት ካራ ከምኡ ተመሳሳሊ። ሕጂ ሲ እንታይ ንኽብል ደልዮም እዮም እቶም ከምዚ ዓይነት ሰባት እናቐረቡ እናመፁ እናመፁ ዝዛረቡ ሲ ዋላ ሓንቲ ትርጉም ዘይብሉ እንዲ ኮይንዎም መወዳእትኡ እንታይ ኢሎም ከፀልምዎም ከም ዘለዎም እውን ኣይፈለጡን ማለት እዩ። ሶ ኣነ ብጣዕሚ እየ ሓዚነ። ከምዚ ዓይነት ዘረባ ዝዛረቡ ሰባት ኣብ ዓድና ዘለዉ ሰባት ትርእይዎም ዘለኹም እዞም እንዳተፃረፉ እንዳበሉ ገለ ዝኸዱ ዘለዉ ቅጥዒ ብቅጥዒ ማለት እዩ ብሕጊ ብዘለዎ መልክዑ ብሕጊ ተታሒዞም ኣብ ፍርዲ ቤት ቀሪቦም ክስሕንዋ ክኽእሉ ኣለዎም። ብስሩ እዚ እዩ ስራሕና ማለት እዩ። እዚ እዩ ስራሕና። መፃወቲ ናይዞም ከምዚ ዝኣመሰሉ ነብሰ በላዕ ሸፋቱ ክኾኑ የብሉን እንተ ዓድና። ጓል ቢትወደድ ጀነራል ኣብርሃሲ እንታይ ትብለላ መሲልኩም? እስከ ንስማዓያ፣ ሓሳባ ገሊፃ እንድያ። ዝኾነ ኤርትራዊ ዜጋ ይደግፍ ይቃወም ማለት እዩ። ኣብ ኤርትራ እሱራት ምህላዎም፣ እቲ ዘሎ ስርዓት ከምዚ ምዃኑ ሕጉስ ኤርትራዊ ዘሎ ኣይመስለንን። ኣነ ዝኣምነሉ ማለት ብዝሪኦ ስለ ዘይተዛረበ ደጋፊ ማለት ኣይኮነን። እቲ ህዝቢ ሒዝካኒ ስቕ እውን ኮናትካ ምርጫ እዩ። ተዛሪብካ ዝመጽእ ፍታሕ የለን ኢሉ ስቕ ዝብል ይበዝሕ። ወይ ነቲ ነገራት ሪኡ ቀጭ ዝመጾ ከ ኣሎ ሒዝካኒ። እዚ ማለት ግን ኤርትራዊ ዜጋስ እዚኦም እሱራት ስለ ዝተኣሰሩስ ይሕጎስ እዩ ተኢልካኒ ኣይሰማምዕን እየ። ምክንያቱ ደቁ እዮም። መን እዩ እሞ ማለት ሓደ ተጋዳላይ ወድኻ ተረሽኑ ዝሕጎስ ኤርትራዊ ሸይጣን ጥራይ ክኸውን ዝኽእል ከም ሰብሲ ኣይኮነን። ሕጂ በቲ ኮይኑ በቲ ከምኡ እየ ዝኣምን ኣነ። ከምኡ እየ ዝኣምን። ከምኡ እያ ከዓ ብድሕሪ ሕጂ ክቕፅል ማለት እዩ። ኩሉ ኤርትራዊ ከዓ ይደግፍ ይቃወም። እዚ ጎና ጎኒ ዝበሃል ዘረባ እዩ ሓፍተይ ናተይ። ትኽክል ኢኺ ንስኺ ትዛረብዮ ዘለኺ ዘረባ። ዝኾነ ይኹን ሰብ እንተተኣሲሩ ወይ እንተተቐቲሉ ዝሕጎስ የለን። እዚ ናይ ኩሉ ሰብ እንድዩ። ናይ ኣቦኻ፣ ናይ ኣዴኻ፣ ናይ ሓፍትኻ ኣይኮነን። ንፍትሒ ጠጠው ናይ ዝበለ ሰብ ኩሉ ድምፂ ክኸውን ዝግብኦ፣ እዚ እውን እቲ ጀነራል ሓቂ ክትብል ዘለኺ። ኣነ ዝብለኪ ዘለኹ ግን ኣቦኺ ተኣሲሩ እንድሕር ኮይኑ፣ ኦፍኮርስ ብህይወት ክህሉ ተስፋ ገብር። ኣነ ብዙሕ እየ ጅግና ምዃኑ ካብቲ ዘረብኡ፣ ካብቲ ወግዕታቱ፣ ካብቲ መትከሉ ገለ ሰሚዐዮ ኣለኹ ማለት እዩ ኣቦኺ። ሶሲ እንድሕር ከምዚ ኮይኑስ እንታይ ከይመፅእ ነይሩ እዩ ብድሕሪኡ? እንታይ እዩ ማለት? እዚ ማለት ኩሉ ዝሕጎስ እኮ የለን፣ ገለ ገለ ብጎኒ ጎኒ ተሓልፍዮ። እንታይ ዝሕጎስን ዘይሕጎስን? እንታይ ኢሉ ክሕጎስ ብሱር? ክሕጎስ ዘይኮነሲ ክእሰሩ የብሎምን ኢልኪ ተዛረቢ። እንታይ ናይ ምሕጓስ እዩ? እዚ ዳ ሓቂ እንድዩ። ዋላ ወዲ ቪየትናም እውን ኤርትራዊ ስለ ዝኾነ ዘይኮነስ ወዲ ቪየትናም ዝኾነ ሰብ ስኢሉ ብኸንቱ ክእሰር ደስ ኣይብሎን። ኤርትራ ዘሎ። ናይ ሓሳብ ፍልልይ ኣለና። እሺ፣ እዚ እንታይ ይብል ኣሎ መሲልኩም? እቲ ንውሕ ዝበለ ጽሑፍ ኣብዚ ትሰምዕዎ ዘለኹም፣ ውዕሊ ፕሪቶርያ ንምፍጻም ምድላው ተገይሩ እኳ እንተነበረ፣ ግን እቶም ተፈናቐልቲ ንምምላስ ዝገበርናዮ ብምሉእ ጻዕሪ ኣሰናኺሉ እዩ ዝብል ዘሎ። ብህወሓት ነቲ ውዕሊ ፕሪቶርያ ተዓናቒፉ ናብ ውግእ ይጽሕትር ከም ዘሎ ይዛረብ። መወዳእትኡ ከዓ ነቲ መንእሰይ ናብ ዘይኮነ ነገር የእትዎ ኣሎ ዝብል ጽሑፍ፣ ነዊሕ ጽሑፍ እዩ ጽሒፉ ዘሎ ማለት እዩ። እዚ ጉዳይ ብጣዕሚ ዝሕዝን መዘክር ኣባዲዞሞ ዝበሃል ከዓ ካሊእ ጉድ እዩ ጽሒፉ ዘሎ። መንእሰይ ይሃልቕ ኣሎ፣ ብድሮን እዩ ዝሃልቕ ዘሎ፣ ስቕ ኢልኩም ኣይትረኣይዎ፣ እቲ ቪድዮታት እውን ከይትርእይዎ ይብለና ኣሎ። ማለት እዚኦም ኩሎም፣ እዚ ሓውና ዝብሎ ዘሎ ከጠቓሎም እዩ። በቲ ቅጽል ኣቢሉ ንሪኦ ዜና ከዓ ሓይሊ ኣየር ናይ ኤርትራ ሰራዊት መራሒ ዝኾነ ወሃቢ ቃል ማለት እዩ፣ ብተጠንቀቕ ጠጠው ክብሉን ወይ ከዓ ብርጋዴር ጀነራል ተኽላይ ሃብተስሉስ እዩ፣ ጠጠው ክብሉን ክንውረር ኢና ዝብል መልእኽቲ ኣመሓላሊፉ፣ ክጥንቃቐ ክገብሩ ከም ዘለዎም ዘመሓላለፎ መልእኽቲ እዩ ማለት እዩ። ካሊእ ከዓ ሕውየት ዝበሃል ትካል ትፈልጡ ኢኹም፣ ስርሑ ጠጠው ንኸብል ማለት እዩ ዝመርሖ ትካል ግብረሰናይ ዝነጥፍ ኣብ ቢሮ ፍትሓዊ ክልላዊ መንግስቲ ትግራይ ተመዝጊቡ ከም ዝተጣየሸ ዝፍለጥ እዩ። ሕጂ ግን ብዙሓት ሰባት ከም ዝበልዎ እንድሕር ደኣ ኮይኑ ጠጠው ክብል ከም ዘለዎ እግድ ወረቐት ተመሓላሊፉ ኣሎ ማለት እዩ። ክእገድ እዚ ትካል እውን መልእኽቲ ኣመሓላሊፎም ኣለዉ። ብጣዕሚ ኣዝዩ ዝገርም ነገር እዩ ማለት እዩ። ብጣዕሚ ፍልይ ፍልይ ዝበሉ ናይ ሎማዓንቲ ቪድዮታት ካብ ዝኾኑ ትሕዝቶታት እዞም ዝረኣኹሞም ቪድዮታት እዮም። ኣብ መወዳእታ ከዓ እዞም ክልተ ኣሕዋት ዝተገብረ ዝርርብ እዩ። እዚ ተመስገን ዝበሃል ሓውና እዩ፣ እዚ ከዓ ደጃት ዝበሃል እዩ። ደጃት ንምንታይ ኢኻ ናብ መቐለ ከይድካ ተመሊስካ ኢልዎ። ምኽንያቱ ኣነ ኣሕዋተይ ስለ ዝኾኑ፣ እሞ ናብ ኣሕዋትካ ኢኻ ተመሊስካ ገለገለ ዝብል ወግዒ ዘለዎ እዩ። ኣብ መንጎ ክልቲኦም ዝተገብረ ዕላል እዩ ማለት እዩ። ነገር ቤተሰብ ክኾኑ ይኽእሉ፣ ኣዝማደይ ክኾኑ ይኽእሉ፣ ደቂ ሰፈረይ ክኾኑ ይኽእሉ፣ ደሕወሓት ማለት እዩ። ስምዐኒ ብሮ፣ እዚኦም በላዕቲ ነብሲ እዮም፣ በላዕቲ ቃልሲ እዮም እዚኦም። ሃይለ ደደቢት እውን ሽፍታ ይብለካ ኣሎ። ስለዚ እዚኦም ሸፋት እንዳበልኻሲ ንምንታይ ትምለስ ኣለኻ ዝብል ዘረባ እዩ ነይሩ። ናይ ሎማዓንቲ ቪድዮ ከመይ ርኢኹሞ? ኩለን ተን ቪድዮታት ማለት እዩ ነናይ ባዕለን ዝኾነ ቁም ነገርን ትሕዝቶታትን ኣለወን። ክሳብ መወዳእታ እንድሕር ደኣ ሰሚዕኹምን ጽቡቕ ትሕዝቶ ኢልኩም እንድሕር ደኣ ኣሚንኩም ኮይንኩም፣ እቲ ቪድዮ ሓባሪ እዩ እንድሕር ደኣ ኢልኩም ኮይንኩም፣ ርእይቶታትኩም እንዳጸሓፍኩምለይ ኪዱ። ከምኡ እውን ሓሳባትኩም ግለጹለይ። ልዋም ቅነ ክኾነልኩም ይምነ። ቻው።